አብ ውሽጥን ወፃን ኤርትራ ኮንኩም ንመደባት መስትያት ቤትናን ምክትታል ምሳና ዘለኹም ናይ ወትሩ ተኸታተልቲ መደብና ከመይ ትውዕሉ ንሎሚ 12 ጥሪ 2021 ንገለ 10 ደቂቕ ካብ ከተማ ኑርንበርግ ጀርመን ምሳኹም ዝፀንሕ ዘካርያስ ክብሪ ኣበይ ሰናይ ምክትታል መስትያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ኩናት ትግራይ ካብ ዝውላዕ 7 መዓልታት ተቐፂሩ እኳ እንተኾነ ሕጂ እውን እቲ ኩናት ኣይሃደአን ጥራሕ ዘይኮነ ብዝሓየለ መልክዑ ይቕፅለሉ ኣብ ዘለወሉ እዋን ካብ ወገን ኤርትራ ዝተላእከ ብዙሕ ሰራዊት ኣብ ከባቢታት ሽረ ዓድዋን ዓዲግራትን ይዋፈር ምህላው ሬድዮ ኤረና ብወከልተይ ኣረጋጊፀዮ ኢላ እዞም ብዓበይቲ መካይን ተፃዒኖም ብኣሽሓት ዝግመቱ ሰራዊት ካብ ኤርትራ ንቒሎም ዶብ ኢትዮጵያ ድሕሪ ምስጋሮም ክልል ትግራይ ክሳብ ዘረጋጋእ ግዜያዊ ማዓስከራት ዶኪኖም ንዘይተወሰነ እዋን ክፀንሑ ምዃኖ እውን ተገሊጹሎ እዚ ከምዚ ኢሉ እንከሎ ብወገን ሕመራ እውን ሓያሉ ኤርትራውያን ወተሃደራት ናብቲ ከባቢ ተንቀሳቒሶም ከም ዘለዉ ይሕበር ኣሎ ስርዓት ትግደፍ ነቶም ኣቐዲሙ ብጉዳይ ጥዕናን ካልእ ምኽንያታትን ብቦርድ ዘፋነዎም ኣባላት ግዱድ ዕስክርና ከይተረፈ ናብ ዝነበርዎ ኣሃዱታት ክምለሱ ደጋጊሙ ፀውዒታት ይቐርብ ኣሎ እቶም ኣብ ኩናት ትግራይ ኣትዮም ብከቢድ ዝቆሰሉ ብዙሓት ካብ ሰራዊት ኤርትራ ናብ ስድራ ቤታቶም ስለ ዝተመለሱ ከዓ ገለ ስድራ ቤታት ሞት ውሉዳቶም ብዘይወቅዓዊ ኣገባብ ብፅንፅንታ ክሰምዑ ይኾኑ ከም ዘለዉ ሬድዮ ኤረና ኣብ ዝዘርግሖ ሓበሬታ ጠቒሱሎ ከም ዝፍለጥ ስርዓት ትግደፍ ኤርትራ ኣብ ትግራይ ኣትያ ትዋጋእ ከም ዘላን ናይ ህወትን ንብረትን ዕንወት እውን ይወርደ ከም ዘሎ ክሳብ ሕጂ ንህዝቢ ኣይሓበረን ብዛዕባ ኣብ ትግራይ ዝካየድ ዘሎ ኩናት እውን ኣብ ማዕከናት ዜንኡ ንህዝቢ ሓበሬታ ካብ ምሃብ ተቆጢቡ እዩ ዘሎ ሰራዊት ኤርትራ ኣብ ትግራይ ምእታዉ ኣብ ፈለማ ኣጠራጣር እኳ እንተነበረ ድሓር ግን ኣሜሪካን እንግሊዝን መርትዖታት ኣስህኒን ምስ መጎታ ንብዙሓት ከዘራርብ ፀኒሑ እዩ ኩልና ከም ዝተኸታተልናዮ ከዓ ዝሓለፈ ሰሙን ላዕለዎት ኣዘዝቲ ሰራዊት ኢትዮጵያን ፖለቲከኛታት እቲ ሃገርን ኤርትራ ኣብቲ ኩናት ከም ዝወዓለትን ክሳብ ሕጂ እውን ኣብ ትግራይ ሰራዊታ ኣስፊራ ከም ዘላ ተኣሚኖም እዮም እቲ ገበናት ኩናት ከም ዝፈፀመ ዝንገረሉ ዘሎ ሓድሽ ውልቀ መላኺ ኢትዮጵያ ኣብይ ኣሕመድ እውን ኣብ መደረኡ ኣብቲ ኩናት ኤርትራ ዝተፃወተቶ ተራ ዓብ ምንባሩ ገሊጹ ነይሩ ስርዓት ትግደፍ ኣብ ኤርትራ ገባርን ሓዳግን ስለ ዝኾነ ዝኾነ ይኹን ዓበይቲ ስጉምታት ክወስድ እንከሎ ምስ ህዝብን ተወከልቲ ህዝብን ኣይላዘብን ጥራሕ ዘይኮነ ኣብ ህዝቡ ብዘለዎ ንዕቀት ብዛዕባ ዘጋጠሙ ሓደሽቲ ምዕበለታት መብርሂ ኣይህብን እዩ ህዝቢ እውን ኣብ ትሕቲ ከቢድ ፍርሒ ስለ ዝነብር እንታይ ትገብር ኣለካ ኢሉ ክሓትት ድፍረት የብሉን መንግስቲ ኢትዮጵያ እውን ይኹን ንገለ ብዕድመ ዝሸምገሉን ኣቐዲሞም ብጥሮታ ዝተፋነዉ ኣባላት ኣመራርሓ ዝነበሩ ተጋሩ ኣብ ኩናት ከም ዝተማርኹ ኣምሲሉ ድራማ ይሰርሕ ስለ ዘሎ ኣብ ልዕሊ ህዝቢ ትግራይ ዘሎ ሕራነ ሰማይ ክዓርግ ኮይኑሎ ተንተንቲ ፖለቲካ ከም ዝብልዎ እንተ ደኣ ኮይኑ እዚ ቅድሚ 7 መዓልታት ዝተወልዐ ኩናት ንመጻኢ ንኢትዮጵያ ኣብ ከቢድ ዓሌታዊ ግጭት ከእትዋ ዝኽእልን ነቲ ሃገር እውን ሓደጋ ምብትታን ኣስዒቡ ሓያል ዝኾነ ቁጠባውን ማሕበራውን ውድቀት ከኸተለላ ከም ዝኾነ ይዛረቡ እቲ ብስምዒትን ብሆሆን ጎረባብት ተዓዲምካ ዝግበር ዘሎ ሓደገኛ ኩናት ሎሚ ንሓደ ወገን ጥራሕ ዝሃሲ መሲሉ ዝረኣዮም ወገናት እኳ እንተለዉ ጽባሕ ግን ስምብራቱ ሓያል ክኸውን እዩ ብፍላይ ብወገን ኤርትራ ድሕርቲ ምስ ኢትዮጵያ ናይ ሰላም ስምምዕ ተፈሪሙ ተባሂሉ ኣብ ህዝብን ሰራዊትን ሓዲሩ ዝነበረ ተስፋ ምህፋፉ ሰራዊት ኤርትራ ኣብዘይምልከቶ ኩናት ኣትዩ ይመውትን ይቆስልን ብምህላው ጸሊም ታሪክ እዩ ዝፅሓፍ ዘሎ ኣብ ዓመተ 2018 ህዝቢ ኤርትራ ምስ ምምፃእ ኣብይ ኣሕመድን ምኽፋት ዶባት ኤርትራን ኢትዮጵያን ድሕሪ ሕጅስ ድምፂ ኩናትን ወረብ ኩናትን ኣይንሰምዕን ንኸውን ግዲ ኢሉ ናብ ሓድሽ ናይ ሰላም መድረኽ ዝተሰጋገረ መሲልዎ እኳ እንተነበረ እቲ ተስፋን ሃረርታን ነዊሕ ከይሰጎመ ኣብ ክልተ ዓመቱ ከም ብሓድሽ ደቁ ክኸፍል ይግደድ ኣሎ ልዕሊ ኩሉ ዝገርም ግን ገለ ኤርትራውያን ወያነ ክመውት እንከሎ ጥራሕ ፊልም የርእዩና እምበር ኣሕዋትና ኣብ ትግራይን ኢትዮጵያን ኣትዮም ምማቶም ኣየገድሰናን ዝብል ርእቶ ሒዞም ርኣዩ ምስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ናብ ካልእ ዜና ምስ ንሰጋገር ክቡራት ተኸታተልትና ናይ ኢትዮጵያ ናይ ወፃኢ ጉዳያት ቤት ፅሕፈት ሎሚ ቅድሚ ገለ ሰዓታት ሱዳን ኣብ ከባቢ ዶባት ትገብሮ ዘላ ዘይሕጋዊ ምንቅስቓስ ትቕፅለሉላ ክብል መግለፂ ኣውፅኡ ሱዳን ኣብ ከባቢ ዶባት ኢትዮጵያ ዘይሕጋዊ ተግባራት ትፍፅማላ ዝበለ ላዕለዋይ በዓል ስልጣን ኢትዮጵያ ናይ ወፃኢ ጉዳያት ወሃቢ ቓል ኣምባሳደር ዲና ሙፍቲ እዩ ኣምባሳደር ዲና ሙፍቲ ኢትዮጵያ
ኣብ በይኑ እዋናት ምስ ናይ ወፃኢ ሓይልታት ኩናት ኣካይዳ እኳ እንተኾነት ኩናት ግን መፍትሒ ከምዘይኮነ ተማሂራ እያ ኢሉ እዚ ውሃቢ ቓል ኢትዮጵያን ሱዳንን ናብ ግጭት ንኽኣትዋ ብምግባር ናይ ፖለቲካ መኽሰብ ክረኽቡ ዝደልዩ ሓይልታት ከም ዘለዉ ንፈልጥ ኢና ኢትዮጵያ ግን ንኩናት ከም ኣማራፂ ኣይክትወስድን እያ ኢሉ ህዝብታት ሱዳንን ኢትዮጵያን ነዊሕ ዘመናት ብታሪክ ዝተኣሳሰሩ ህዝብታት ስለ ዝኾኑ ብሓባር ክዓብዩ እምበር ናብ ኩናት ክኣትዉ ድሌት መንግስቲ ኢትዮጵያ ኣይኮነን ክብል እውን እቲ ሎሚ ዝወፀ መግለፂ የረድእ ኣምባሳደር ዲና ሙፍቲ ሱዳን ብኣንጻሩ ኣብዚ እዋን እዚ ብዝሓየለ መልክዑ ሰራዊታት ተንቀሳቐስ ከም ዘላ ኢትዮጵያ ግን ንሰላምን ዲፕሎማስን ቀዳምነት ሂባ እተርእዮ ዘላ ትዕግስቲ ምስ ፍርሒ ክቁፀር ከም ዘይብሉ ኣተሓሳሲቡ ዶባት ኢትዮጵያን ሱዳንን ብመግዛእታዊ ዶባት ኣብ ዓመተ 1902 ዝተኸለለ ኮይኑ ሱዳንን ኢትዮጵያን ግን በብእዋኑ ናይ ብፅሓኒ ሕቶ ከለዓዕላ ብምፅንሐን ካብ ነዊሕ እዋን ሰላማዊ ናይ ዶብ ምሕንፃፅ መስርሕ ክኽተላ እየን መሪፀን ፀኒሐን ኩናት ትግራይ ድሕሪ ምውልዑ ግን ሰራዊትን ምልሻን ኢትዮጵያ ካብ ዶባት ሱዳን ስለ ዝተንቀሳቐሱ ሱዳን ነቲ ወርቃዊ ዕድል ተጠቒማ መሬተይ ንእትብሎ ቦታታት መሊሳቶ እያ ሱዳን በዚ ከዓረፈት ግን ናብ ውሽጢ ኢትዮጵያ ገጻ ትግስግሳላ እቲ ኣቐዲሙ ኣብ ካርቱም ዝተኻየደ ናይ ሰላም ዝርርብ ብዘይፈረ ተበቲኑ እዩ ኢትዮጵያ ክሳብ ሕጂ ግብረ መልሲ ክትህብ ዘይምፍታና ከዓ ዓቕማ ተዳኺሙ ብኩሉ መዳይ ኣብ ውሽጣዊ ቅልውላው ስለ እትርከብ ካልእ ተወሳኺ ዓውደ ኩናት ምኽፋት ከዋፅኣ ከም ዘይክእል ስለ ዝተገንዘበት ትመስል ኢትዮጵያ ኣብ ክልል ትግራይ ዝግበር ኩናት ምዝርራብን ሰላማዊ መገዲ ምኽታል ይኹን ናይ ደጋ ሓይልታት ጣልቃ ምእታው ኣይቅበልን ዝብል መርገፂ ከም ዘለዋ ብተደጋጋሚ ክትሕብር እኳ እንተፀንሐት ምስ ሱዳን ግን ዝርርብ እምበር ኩናት ኣየድልየናን ህዝቢ ሱዳን ታሪካዊ ሓውና እዩ ኢላ ክትለማመፅ ምርኣይ ስራሕ ነፋሒቶ ምዃኑ ይበርሃልካ ሎሚ ንኢትዮጵያ ናብዚ ኩሉ ዕንወት ኣውዲቕዋ ዘሎ ቀንዲ ምክንያት እቲ ዘይብሱል ኣካይዳ ቀዳማይ ሚኒስተር እቲ ሃገርን ብቕዓት ዘይብሉ መሪሕነት ምዃኑ ገለ ተንተንቲ ፖለቲካ ይሰማምዕሉ ዝኸበርኩም ተኸታተልቲ መስትያት ቤትና ንሎሚ ዝበልናዮም ክልተ ዜናታት እዞም ክትከታተልዎም ፀናሕኩም እዮም ነይሮም ኣብ ቀፃሊ ብኻልእ ኣርእስቲ ክንራኸብ ኢና ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ